نمنتايو كل جزء عمت متى 24 قنبت كمت خلو كل جزء خطع زفتر نمنتاي سبد شقاق كل جزء بزعب 24 قنبت زي عرف كنت عمت متخا كم زيهم كم زخبلهم كم زخبل يبلهم من أبيد اللون نتأنت يبزعبها نتأنت مثل جبر حساب عتهم قنبت معلتنا نتأنت زبهال أبيد اللون نتأنت يا نو نتأنت باخ خبر الله معلتنا نتأنتنا عندي إرتنا نتأزوج له عمت وي علة عندي قال كل جزء argument له نمنت إيدي عرفت argument ويت كوي يكون ولا خطعنا ولا نمنت إيدي عرف نمنت عمت أوهم زخون كتب لك اللغة على سمع على بخ قبر له زي كالس نمنت أيو الكا حتى تنور نجاري سلام تاي رسعهم مسخم زلوا عينه تمحر تابي كما يتقنين ماشم بزح جزي بزعواز قداي زي تزري ونديو بب زمثلنا رئيتات يمنا لينا ز قداي حجي خا بمخنيات 14 قنبز نزقبر صنبل مسانا حبيركم كتوعلو زبل صحف ناي ياكل سلاز تلطف اب اي بي ام ازاراب خوينلو نمنتاي اي بي ام سي كمزيلا توص بزبل مبغسي ازاراب خوينلو تقندي مالتي وغن حافشا بزعبا تبعل كل غزي زرب كتع مسقصليو عمت نصه او تناي اي بي ام غداي اتي بزح زارب ايدن يسو ناي غداي ترنياي كل غزي كل خاطر لك اب ميديا تنطف سب كتمغوس تصنح حدا معلتي ناتكا ترا مس بصحه تقنصل ابز دم بفتح خريو نوي عمتات زراناي كتمغوس تصنح كتمغوس جوها حربኛ جغنا غلخ تبحال تصنح حانتن ايشتين دس ديت بلوم ነገር مسترخبت سنه مغبراو منقد زنقفلو تقنصل تشفشف اما حبراو ميدياتات تصلمه بالعليها كوم خالو ازي لميدنا يسلازخنا جهانا اي بي ام ترى اخيلو تروم كاكل مخانو نفلطي نيرو anyway كومي ده حنت كايدا ناي دم بفتحهم خوين صنيح سو بزح يغرمنني بزح سلازي يغرمني اباين اب كالوتونم بزح غزي سلازي بصحه بزعبو كزارب ايدلني خمس خبلو نيروم نانو خمس خبلي نبروم كم خبري نبروم قال ملا زبل يبليناو بزح ملكتنو نايكون اتي طنق خوينو كل غزي اكاتا زخون زل مخنيات ግን እንታይ እዩ ናይ ሕጂ كل غزي ከም ሕቶ ከልዕሎ ዝደሊ ቅድሚ ሕጂውን ኤሪሳት ኣብ ክልተ ከይተመቐለት ከላ ምስ ሄኖክ ዝገበርና ቃለ ምሕተት ብዙሕ ኣባትር ዝረኸብ ኩሉ ኣብኡ ብዓቕሚ ኣስፊሕ ክገልፆ ፈቲነ ነይረ ብዛዕባ እዚ መዓልቲ ናጽነት ዝበሃል ማለት እዩ ሕጂ ብዙሕ ዘካትዕ ነገር እውን የብሉ ሰብ ንምንታይ ነዚ ከም ምንጭ መካትዕ ገይሩ ኩሉ ግዜ ዝካትዓሉ ንምንታይ እዩ ብዛዕባ እዚ ከም መባእሲ ጠንቂ ኮይኑ ዝመጽእ መጨቃጨቂ ካለ አጀንዳ ከም ዘይብልካ ካለ ክትገብሮ ዝግባእካ ቀዳምነት ከም ዘይብልካ ብዛዕባ እዚ ጥራይ ዓመት መጽእ ክትጨቃጨቅ ዝገብረካ ምክንያት እውን ኮ ይብሉ ሓቂ ንምዝራብ ተሪኢኻ ያ ማለት እዩ ስለምንታይ እንተልና 24 ጉንበት ንሕና ብልምዲ መዓልቲ ናጽነት ስለንብሎ እዩ መዓልቲ ናጽነት ኣይኮነን ኤርትራ ካብ መግዛእቲ ኢትዮጵያ ርእሳ ዝኸኣለትሉ መዓልቲ ማለት እዩ ኢንዲፔንደንስ ዴይ ይባል بتقرينيا معلتنا صنة سلنوبلو بلمد مبر معلتنا صنة هيكونن independence day independent ما نفسها مخال مالتي ترجم كل حجي independence day May 24 independence day نا إيرترا أيو نعتبره هيلو بعالم درجة هم يزفلت 93 كاب ريفرندم نفسها خمسة قالت العلاوي تهاجر مخانا زرا قصت له بدمص لا حزبي مالتي بزبحال بو يفلت اوكي حجي 24 قنبت سي وي 93 ريفرندم استغبروا له معلتس independence day و24 قنبت independence day نا إيرترا أيو والحمد زكاتي يقول معلتنا صنت ግን ኣይኮነን ኣብዝና ቋንቋ ጸገቢ ኤርትራ معلتنا ጽነት ይብላ ምክንያቱ ኣብ ኤርትራ ናጽነት ስለዘይል ሓደ ሃገር معلتنا ጽነት ዝህልዎ ብናይ ህዝቡ ቃልሲ ዝረጋገጽ معلتنا ጽነት ነፃ ዝኾነ መንግስታዊ ህዝባዊ መንግስቲ ብምርጫ በዲሞክራሲያዊ ምርጫ ከም ዝናይ ደቡብ አፍሪካውያን معلتنا ኢንዲፔንደንስ ዴይ ናይ ደቡብ አፍሪካ በይኒኡ ፍሪደም ዴይ ናይ ደቡብ አፍሪካ በይኒኡ ፍሪደም ዴይ ናይ ደቡብ አፍሪካውያን ኣብነት እታን መጀመሪያ ጊዜ ገለልተኛ ብዝኾነ መንገዲ ህዝባዊ ምርጫ ዲሞክራሲያዊ ብዝኾነ መንገዲ ህዝባዊ ምርጫ ዘካየዱላ ዕለት ያ ፍሪደም ዴይ ትባል ወይ معلتنا ጽነት ትባል ኢንዲፔንደንሲ ርእሰ ምኽኣል እዩ ነብስኻ ትኽእለሉ ብዙሕ ዘካትዕ ነገር ይብሉ
ንምንታይ ኢና ሓሸውየ ንኣቱ ኩሉ ግዜ ከም ጠንቅ መቋያቆ ምንጭ መቋያቆ ምንጭ ዘይምስማዕ ንገብሮ ኣይርዳእንን ንዓይ ከም ዝመስለኒ ከምዚ ብዙሕ ዘካትዕ ነገር እውን የብሉ ስለዚ ኤርትራ እቲ ከቋያቆ ዘለዎ ኮይኑ ስማዓን ንዓይ ኣበይ ዘሎ ነፃነት መዓልቲ ነፃነት ትብሉ ገለመለ ኢልካ ናይ ቋንቋ ምትእራም ጌርካ ክሕለፍ ዝግብኦ ከምኡ ኢልካ ካብ ምጭቅጫቅ እቲ ከዛርብ ዘለዎ ከጨቃጨ ከማን ዘይኮነስ ከዛርብን ከካትዕን ዘለዎ ክፅምበል ኣለዎ ወዲ የብሉኒ ኢንዲፐንደንስ ናይ ኤርትራ ሪኮግናይዝ ክግበር ባህርያዊ ኢንዲፐንደንስ ናይ ኤርትራ ኤርትራ ካብ መግዛእቲ ኢትዮጵያ ርእሳ ዝኸኣለትሉ መዓልቲ ወይ ድማ ኤርትራ ካብ መግዛእቲ ኢትዮጵያ ርእሳ ከም ዝኸኣለት ዘይተኣምን ተዳ ኮንካ አንጻር ኢሳያስ ዘይኮንካ ክትቃለስ ዘለካ አንጻር ካልእ እዩ ትቃለስ ክኸውን ዘሎ ማለት ንሕና አንጻር ኢሳያስ ኢና ንቃለስ ዘለና አንጻር ኤርትራ ይኮንና ንቃለስ ዘለና ንሕና አንጻር ስርዓት ኢሳያስ ኢና ንቃለስ ዘለና አንጻር ኤርትራ ይኮንና ንቃለስ ዘለና ኤርትራ ርእሳ ዝኸኣለት ሃገር ምዃና ኣውፅ ሕቶ ክህልወና ይግብኦኒ ሕቶ ዘለዎም ተሎ ከዓ ካልእ ጉዳይ ዝኸውን ዘሎ ማለት ኤርትራ ካብ መግዛእቲ ኢትዮጵያ ርእሳ ዝኸኣለትሉ መዓልቲ ሪኮግናይዝ ክትገብር ባህርያዊ እዩ ግድንካ እዩ ከምኡ እንተዘይኮይኑ እሞ ኤርትራ ትበሃል ሃገር ኣላትና ህዝቢ ኤርትራ ዝበሃል ህዝቢ ኣለና ንዕኡ ዘይምጥን ነቲ ሃገርን ነቲ ህዝብን ዘይምጥን ኣረሜናዊ መንግስቲ ስለ ዘሎ ንቃለሶ ኣለና ኢልና ንቃለስ ኣይመሃልና ኣይኮነን ስለዚ ኤርትራ ርእሳ ዝኸኣለት ሃገር እያ መዓት ርእሳ ክኢላ 24 ግንቦት ብብረታዊ ቃልሲ 93 ብደረጃ ሪፈረንደም ብድምፂ ህዝቢ ርእሳ ክኢላ ካብ ኢትዮጵያ ትበሃል ገዛኢት ሃገር ኢንዲፐንደንስ ወይ ድማ ርእሳ ክኢላ ዝቆመት ሃገር ሉዓላዊት ብመሬታን ባሕራን ምድራን ሰማያታን ሉዓላዊ ሃገር ዝኾነት ሃገር እያ ኢንተርናሽናል እውን ከምኡ እያ ትፍለጥ እንታይ ዳእ ዘለና ሕቶ ንዓና ምናልባት እውን ነቲ ዝነበረ መግዛእት ደርጊ እንብሎ መግዛእት ሃይለ ስላሴ መግዛእት ደርጊ እንብሎ ንዕኡ ዝወዳደር ወይ ንዕኡ እውን ዝሓልፎ ብጭካነ ስርዓት ግን አንፎርቹኔትሊ ዘቤታዊ ስርዓት ኣብ ኤርትራ ኣሎ ነፃነት የብልና ጥራይ ዘይኮነስ ናይ ምንባር መሰሉን ኣብ ኤርትራ የለን እዚ ብዙሕ ዘካትዕ ነገር የብሉ ልዕሊ ማንም ኣብ ኤርትራ ዘሎ ወፅዓ ተዛሪብካ ኣለኹ ንስኻ ብዛዕባ ዛ ኢንዲፐንደንስ ደይ ስለ ተዛረብካ ኣበይ ዘሎ ነፃነት ደይ የለ ኤርትራ ኢሉ ክነግረካ ይፍትን ሰብ ልዕሊና እኮ ዝተዛረበ የለን ኣብ ኤርትራ ዘሎ መከራ ሕጂ እዚ ኢንዲፐንደንስ ደይ እዚ ሪኮግናይዝ ጌርናዮ ዶ ንሕለፍ እወ ኤርትራ ርእሳ ዝኸኣለት ሃገር እያ ሉዓላዊት ሃገር እያ ኤርትራ ግን ሉዓላውነታ ህዝባዊ ሉዓላውነታ ኩሉ ነገራ ዝሰረቃ ፀጋታታ ዝሰረቃ ህዝባ ኣብ መከራ ዘንብር ዘሎ ስርዓት ግን ኣሎ ዘካትዕ የብሉን ስለዚ ንዑ ንቃለስ ኣሎ ቀዳምነትና ክኸውን ዘለዎ እዚ ኣይኮነን ቀዳምነትና ክኸውን ዘለዎ 24 ግንቦት መዓልቲ ናፅነት ኣበይ ደሎ ነፃነት ኣይኮነን ኣይኮነን ጀኒንሊ ከዛርብ ዘለዎ ወይ ከካትዕ ዘለዎ ነገር ኢለ ዝሓስቡ ኣነ ብዛዕባ እዚ መዓልታት እዚ ብዛዕባ መዓልቲ እዚ ብዛዕባ ኢንዲፐንደንስ ደይ ወይ መዓልቲ ናፅነት ደይኮነ ክኸውን ዘለዎስ ክፅምበል ኣለዎ ዶ የብሉን ኣነ ዘለኒ ርእቶ ወይ ዘይወሓጠልን ዓይ ነቲ መዓልቲ ናፅነት ኢሎም ዝገብርዎ ፅምብል ንሕና ኤርትራውያን ኣብ ሰዓት እዚ ዝኾነ ይኹን መዓልቲ ናፅነት ይኹን መስከረም ዶ ይኹን ገለመለ ይኹን ድኾነ በዓል ንቀበሎ ኣይንቀበሎ ማለት ገሊኡ በዓላት ናይ ህግደፊ ንብሎ ኣለና ኖ እዚ ናይ ህዝቢ ኤርትራ እዩ ንብሉና ኣለና ኦኬ ብኸም ብዝተረዳእና ንሓዞ ከካትዓና ዘለዎ ግን ክፅምበል ኣለዎ ዶ የብሉን ንሕና በዓላት ክንፅምብልሲ ኣብ ሰዓት እዚ ሞራል ኣለና ዲ ማለት እቲ ኩነት ህላው ናይ ህዝቢ ኤርትራስ ንፅምብል ዝኸውን ድዩ ሕጂ ብሰዓት እዚ ዘሎ ፅምብል ማለት እኮ ሴሌብሬሽን ማለት ትፅምብል ሴሌብሬት ትገብር ትሕጎስ ፌስታ ትገብር ማለት እዩ ፅምብል ማለት ትእከብ ጓይላ ትፃወት ስዕስዕ ትሰቲ ማለት እዩ ፅምብል ከምኡ ክንገብርሲ እቲ ኩነት ህላው ናይ ህዝብና ናይ ሃገርናንሲ ይፈቅድ ዲ ኮይኑ ሕጂ ፅምብል ክንገብር ፅምብል ብምኽንያት 24 ግንቦት መዓልቲ ናፅነት ክትብል ከለኻ እቲ ፅምብል ንምንታይ ዘድሊ ኣነ ኣብዚ ክንዛረብ ዘለና ንምንታይ ፅምብል ተዘኪሩ ሪኮግኒሽን ተዋሂቦ ጥራይ ዘይሓልፍ ካልእ ቀዳምነታት ንሰርዖ ነገር የለን ዲ ንኣብነት ፅምብል ብምኽንያት 24 ግንቦት ካብ ምባል ብምኽንያት 24 ግንቦት እንገብሮ ዘተ እንገብሮ ዝርርብ ወይ ብምኽንያት 24 ግንቦት እንገብሮ ኣብ ቃልሲ ዘለና ጉድለታት ብዛዕባ እንዛረቦ ኣብ ከምዚ ኣጀንዳ ዘተኮረ ዝርርብ እንገብሮ ክንራኸብ ብምኽንያት 24 ግንቦት ኢንዲፐንደንስ ደይ ናይ ኤርትራ ምኽንያት ጌርና ክንፅምብል ኣብ ሰዓት እዚ ክንስዕስዕ ኤርትራ ኢንዲፐንደንት ብምዃና ክንስዕስዕ ክንፅምብል ስለዚ ይምሕረልና ግን ነቲ መዓልቲ ሪኮግናይዝ ጌርና ኣብቲ መዓልቲ ከኣኒ ፕራዮሪቲ
ኮይኖም ክቀርቡ ዘለዎም ጉዳያት ሰሪዕና ከም ኣጀንዳ ክንዘራረብ ብዛዕባ ሃገርናን ህዝብናን ክንመያየጥ ነቲ መዓልቲ ሪኮግናይዝ ጌርናዮ ንሓልፍ ንጽምብለሉ ባይታ የብልናን ኣብ ሰዓት እዚ ንሕና ክንጽምብል ክንስዕስዕ ኣይምሕረልናን እዩ ከም ህዝቢ ኤርትራ እንታይ ደኣ ነቲ መዓልቲ ሪኮግናይዝ ንገብሮ ጽቡቕ ኦኬ ኣብቲ መዓልቲ ከዓ ብዛዕባ ከምዝን ኣጀንዳታት ከዓ ክንዘራረብ ንራኸብ ክበሃል ይከኣል ጽምብል ብምኽንያት 24 ጉንበት ግን ብወገነይ ንሕና ኤርትራውያን ኣብ ሰዓት እዚ እቲ ማሕበራዊ ጉዳይ እቲ መርዓ ትገለ ማሕበራዊ ጉዳይ ኮይንና ዘይተርፍ ስለ ዝኾነ ናይ ባህሊ ጉዳይ ኮይኑ ማሕበራዊ ጉዳያት ከተከናውን ስለ ዘለካ ዝግበር ነገር ብምኽንያት 24 ጉንበት ብምኽንያት ባሕቲ መስከረም ብምኽንያት ፈንቅል ብምኽንያት ገለ ብዝብል ዝግበር ጽምብል ግን እዋኑ ኣይኮነን ናይ ጽምብል እዋን ኣይኮነን ዘለና ንሕና ክንጽምብል ዝግባአና ሰዓት ኣይኮነን ኣብ ሰዓት እዚ ኣብ ኤርትራ መንስተይልካ ህዝቢ ኤርትራ ኣብ ከመይ ኩነታት ከም ዘሎ ኣብ ክንደይ መከራን ጸገምን ከም ዘሎ ክንደይ ኣዴታት ደቀን ዳሃዮም ኣጥፊኦም ኣበይ ከም ዘለዉ ዘይተፈለጣ ብግቡእ ብስነ ስርዓት ዘይተረድኣ ኣብኡ ከለዋ ጥራይ ኦኬ ሞይቶም እዮም ተሰዊኦም እዮም ማለት እዩ ብዝብል ዝብል ክንደይ ስድራ ቤታት እዩ ዘሎ ብዓብዪ እቲ ሃገርን ኩነተ ህላዊ ናይቲ ሃገርን ቁጠባዊ ኢኮኖሚያዊ ናይ ጸጥታ ጉዳያቱ ናይ ነጻነት ገደባቱ ናይ ሓርነት ገደባቱ ናይ ምንባር ግድብነቱ ኩሉ ትጭቆና ኣብ ኤርትራ ዘለውን ንጽምብል ዝፈቅድ ኣይኮነን እቶም ስርዓት ግደፍ እቶም ደገፍቲ ግደፍ ክጽምብሉ ኣቶም ወላ ሓንቲ እንታይ ክትብሎም ማለት ሲ ምእንቲ ርእስነት ብኤርትራ ዘሎ ኹውንነት ክሒዶም ኤርትራ ጽቡቕ ኣላ ህዝቢ ኤርትራ ጽቡቕ ኣሎ መንግስትና ይንበረልና ክብሉ ዘይሓፈሩ ክጽምብሉ ክሓፍሩ ይክእሉን እዮም ንሕና እቶም ተቃወምቲ ንበሃል ወይ ተቃለስቲ ንበሃል ኣብ ኤርትራ ወፅዓ ኣሎ ኣብ ኤርትራ መከራ ኣሎ ኣብ ኤርትራ ሕሰም ኣሎ ኣብ ኤርትራ ጭቆና ኣሎ ኣብ ኤርትራ ሓሳብካ ናይ ምግላጽ ነጻነትን ሓርነትን የለን ናይ ምንባር መሰል ብዓቢኡ የለን ኣብ ኤርትራ ቤት ትምህርትታት ዩኒቨርሲቲታትን ተዓጽዮም እስር ቤታት እዮም ዝኽፈቱ ዘለዉ ማዕልያ ዘይብሉ ዘይሕጋዊ ቤት ማእሰርታት ኣሎ ብዘይ ፍርዲ ኣብ ጎዳጉዲ ዝነብሩ ዘለዉ ወይ ዝሰፍሩ ወይ ዝሞቱ ወይ ብህይወት ዘለዉ ማዕልያ ዘይብሎም እስራት ኣለዉ እዚ ዓይነት መከራን እዚ ዓይነት ጸላምን ዘለዋ ሃገር ሒዝካ ንሕና ብምኽንያት 24 ጉንበት ጽምብል ከነካይድ ኢና ክትብል ከለኻ ከም ደላይ ለውጥን ከም ናይ ፍትሒ ተቆርቋርን ኮይንካ ከምኡ ክትብል ከለኻ ኣይጸብቐልካን እዩ ጽምብል ዝብል ቃል ክንጥቀም ንሕና ኣይጸብቐልናን ንሕና ክንጽምብል ኣይግባአናን ኣብ ሰዓት እዚ ሶፋር ምክንያቱ ጽምብል ንባዕሉ ጽምብል ዝብል ቃል ሴሌብሬሽን ስለ ዝኾነ ናይ ፌስታ ምልክት ስምዒት ስለ ዝህብ ማለት ከመይ ጌርካ እስኻ ደላይ ፍትሒ ተባሂልካ ኣብ ኤርትራ ፍትሒ ጎዲሉ ኣሎ ኣብ ኤርትራ ዓመፅ ኣሎ እንዳበልካ መከራ ኣሎ ህዝብና መከራ ኣሎ ኣብ ሕሰም ኣሎ ህዝብና ኣብ ንብዓት ኣብ እህታ እዩ ዘሎ እንዳበልካ ከመይ ጌርካ ጽምብል ትገብር ያኒ ከመይ ኢሉ ይመፀልካ ማለት እዩ ሕጂ ኣነ ናተይ ርዲኢት እዚ እዩ ክንጽምብሎ እዩ ዘይብልና እምበር ሪኮግናይዝ ጌርናዮ ክንሓልፍ መዓልትና ጽነት ኣይኮንኩን ዝብል ዘለኹ ኢንዲፐንደንስ ደይ ኤርትራ ካብ ኢትዮጵያ ርእሳ ዝኸኣለትሉ መዓልቲ ምባል ሓጢያት ኣይኮነን ምክንያቱ ንዕኡ ዋጋ ስለ ዝተኸፈለ ማለት ዋጋ ዝኸፈልዎ ዚምባብዌ ይኮኑ ጋና ይኮኑ ኤርትራውያን እዮም ዋጋ ከፊሎሞ ኢትዮጵያ ኤርትራ ካብ ኢትዮጵያ ኢንዲፐንደንት ክትከውን ወይ ርእሳ ክኢላ ኤርትራ ትበሃል ሃገር ታ ዝነበረት ግዜ ጣልያን በመግዛእታዊ ውዕላት ዝነበረት ኤርትራ ሉዓላዊት ኮይና ካብ መግዛእቲ ኢትዮጵያ ክትወፅእ ዋጋ ዝኸፈሉ ኤርትራውያን ስለ ዘለዉ ንዕኡ ሪኮግናይዝ ክትገብሮ ግድነት ይኻ እምበር ምክንያቱ ታሪኺ ዝከሓድ ነገር ኣይኮን ተፈጺሙ ስለ ዝኾነ ማለት ነና ኣነ ኣምነሉኒ ትሽዑ ዝተገብረ ቃልሲ ሓሶት እዩ ናይ ሸፋቱ እዩ ነይሩ ዝተገብረ ቃልሲ ኣይ ኣምነሉኒ ትብል ተለኻ ብተዘዋዋሪ ኤርትራ ኣካል ኢትዮጵያ ኮይና ክትቀጽል ትብል ኣለኻ ማለት እዩ ምዞም ሓደ ዝቕልቀሉ ዘለዉ ሕጂ ኤርትራ ኣብ ኢትዮጵያ ክትምለስ ኣለዋ እቲ ናይ አንድነት ዝብል ኣተሓሳስባ ዝነበረ ንዕኡ ንቕበል ኢና ኤርትራ ኣብ ኢትዮጵያ ክትምለስ ኣለዋ ዝብሉ ከምኡ ዝብል ሓሳብ ሒዞም መጽኦም ዘለዉ ምሶም ተሰለፍ ኢትስ ኦኬ ምሶም ተሰለፍ ንስኻብኡ ተቃለስ ንሕና በቲ ዝመስለና ንቃለስ ሽዑ ዘራኽበና ኣካል ኣሎ ዘራኽበና ቦታ ኣሎ ስለዚ ነጥበይ ክጠቃልሎ ከለኹ እቲ ኤርትራ ካብ ኢትዮጵያ ርእሳ ዝኸኣለትሉ መዓልትሲ ሪኮግናይዝ ምግባር ሓጢያት ኣይኮን ክትቅበሎ ከዓ ታሪኽ ስኑድ እዩ ክትቅበሎ ኣለካ እቲ ሴሌብሬሽን ወይ ድማ ጽምብል ዝበሃል እቲ ፌስታ ዝበሃል ግን ደላይ ለውጢ ኾንካ ሕልና ስለ ዘለካ ኢኻ ደላይ ለውጢ ኾንካ ሕልና ስለ ዘለካ ኢኻ ኣብ ኤርትራ ወፅዓ ኣሎ ኣብ ኤርትራ መከራ ኣሎ እዚ ህዝቢ ኤርትራ ዝነብሮ ዘሎ ንዕኡ ዝምጥን ኣይኮነን
ስለዚ ኣብ ኤርትራ ህፁፅ ለውጢ ክመጽእ ኣለዎ እትብል ሕልና ስለ ዘለካ እዩ ሕልና ዘይብሎም ኣበይ ከም ዘለዉ ትፈልጥ ኢኻ ስለዚ ሕልና እንተዳለካ ኮይኑ ኣብ ከምዚ ኩነታት ዘሎ ህዝብን ሃገርን ሒዝካ ክትጽምብል ኣይምሕረልካን ኣነ እዚ እቲ ክወሓጠለይ ዘይክእል ዘሎ ደላይ ፍትሒ ተባሂሉ ብምኽንያት 14 ግንቦት ብምኽንያት ዝኾነ ጉባኤ ምስ ተገበረ ይስዕስዕ እንታይ እዚ ሳዕስዒት እንታይ ኣምጽኦ ንሕናስ ክንስዕስዕ ክንጽምብል የጸብቐልና ዲ ኮይኑ ገለ ትብሎም ገሊኦም ኖት መንእሰይ እንዲሞ ከምኡ ደርፊ ገለ ተደየለስ ደኢ ከበልካ ኮይኑ እዋ እንታይ ማለት እዩ ትመንእሰይ ክዘናጋዕ ባህርያዊ ክዘናጋዕ ተኮይኑ ናቱ ሲቪክ ብዝኾነ መንገዲ ክዘናጋዓሉ ዘለዎ መደባት ክትሰርዓሉ ትኽእል ኢኻ ኮንሰርታት ክሰርዕ ትኽእል ይግበር እንዲ ወላ ሓንቲ ማሕበራዊ እዩ ኮንሰርታት ትሰርዕ ብምኽንያት በዓላት ናይ ዝግበር ዓመታዊ በዓላት ገለመለ ዝበሃል ሃገራዊ በሃገር ደረጃ ዘይጥመት ኣውደ ዓመታት ብምኽንያት ብምግባር ኮንሰርታት ክትገብረሉ ትኽእል ኤኒ ታይሙን ክዘናጋዕ ትመንእሰይ ኮንሰርታት ይገብር ባዕሉ ሲቪካው ብዝኾነ መንገዲ ተሓጋጊዙ ተኣኻኺቡ ክገብር ይኽእል ብምኽንያት ከምዚ ብምባል ግን ነቲ በሃገር ደረጃ ዝጥቀስ ዕለታት እንዳጠቐስካ ዝግበር ጽምብል ግን ኣነ ብወገነይ ቅቡል ኣይኮነን እየ ዝብል ንሕና ጽምብል ነካይደሉ ግዜ ኣይኮነን ዘለና ከምኡ ክብል ከለኹ እሱራት ኮይና ክንነብር ከይተዘናጋዕና ርእስና ድኒና ክሳብ ለውጢ ንመጽእ ኣነ ከምኡ ይኮንኩን ዝብል ዘሎ ግን ኣትሊስት በቲ ንቀበሎ ኣይንቀበሎ ሃገራዊ በዓላት ተባሂሉ ዝጥቀስ ዘሎ ወይ ህዝብና ብኸምኡ ዝለመዶ ክሳብ ኣብ መጻኢት ኤርትራ ምምዕራይ ዝግበረሉ ህዝብና ብኸምኡ ዝለመዶ ንዑ ነቶም ሃገራዊ በዓላት ዝበሃሉ ጠቒስካ ንዖም እንዳጠቐስካ ጽምብል ዝብል ቃል ግን እቲ ቃል ጥራይ ዘይኮነ እቲ ተግባር እውን እንተተረፈ እዩ ዝሓይሽ ኣብዚ ኢና ክነተኩር ዘለና እምበር ጠቕላላ መዓልቲ ናጽነት ኣብ ኤርትራ ነጻነት ስለ ዘየለ መዓልቲ ናጽነት የለን ኤርትራ ነጻ ኣይኮነትን ሉዓላዊት ሃገር ኣይኮነትን ገለ ዝበሃል ምናልባት እቲ ኣርጊመንት እሱ ቀጻሊ ምናልባት ቀጻሊ ዓመት ክካየድ ክትሪኦ ከለኻ መደምደምታ ክግበረሉ ይሓይሽ ኤርትራ ርእሳ ዝኸኣለት ሃገር ካብ ኢትዮጵያ ርእሳ ዝኸኣለትሉ መዓልቲ ኣሎ ወይ ግዜ ኣሎ ወይ ወርሓት ኣሎ ኦኬ ርእሳ ዝኸኣለት ሃገር ንዑ ሪኮግናይዝ ግበሩ ኣብ ኤርትራ ነጻነት የለን ሓሳብካ ናይ ምግላጽ መሰል የለን ሓርነት የለን ገለ እወ ንዑና ንቃለስ ዘለና ስለዚ ኣብ ኤርትራ መዓልቲ ናጽነት ንኽህሉ ኢና ንቃለስ ዘለና ኣብ ኤርትራ ንሕና ሉዓላውነት ናይ ህዝቢ ኤርትራ ናብ ንቡር ምስ ተመለሰ ስርዓት ኢሳያስ ተቐይሩ ኣብ ኤርትራ ህዝባውን ዲሞክራሲያውን መንግስቲ ብገለልተኛ ዝኾነ ምርጫ ብዲሞክራሲያዊ ዝኾነ ምርጫ ቀዋማዊ ዝኾነ መንግስቲ ዘቆምናሉ ዕለት መዓልቲ ናጽነት ክንእውጅ ንኽእል ኢና ካልእ ክመዓራረዩ ዘለዎም ነገራት ኣለዮም ክተመዓራር ትኽእል ኢኻ ብድምፂ ህዝብኻ ተሰኒኻ ማለት እዩ ሕጂ ግን ቀዳምነት ክስራዕ ዘለዎ ብዙሕ ነገር ስለ ዘሎ ኣብዚ ቆይቁይ ኣብዚ ጭቕጭቕ ዝኸይኣተና ብኸም በብቲ ንዓና ዝተረዳእና ክንከይድ ጽቡቕ እዩ ዝብል ሓሳብ እዩ ዘለኒ ሰላም መዓልቲ